سلام زخبركم تخاتلتنا كم يتنحكم امباركس ناي الساعة زي زينا حسالكم متسألخ مجمرتا جن أرست زينا ميستيراوي دبدبة منجست فدرال إثيوبيا لحواتيو بيرتراوين زون انتقال أبدو بسودان زعبي صحيا وساعات سريحو ماكينة سراويت إثيوبيا ساجروس فتن إيرتراوين سدثنياتات أب تحت قيداتيوم كأيح بحري حيل بحر أمريكا نقداويت مركب نزج أو عطقات حيزون كالوتن زبل زيناتات حيزنا متسناكم لنا سناي مكتتل مستراوي دبدبة منجست فدرال إثيوبيا لحخو اتا ملأختي أما أخل بيت صحفت منجست فدرال إثيوبيا تدالع مدهريو بإلكترونيكاوي ملأختي ناب بيت صحفت منستر قدايات وطاي تلايخا حدا جنفرتي منستر قدايات وطاي دما كم زلاتا ناب دكتور أندري كوريبكو أم مسكوز مدبرو أمريكا وغازيتانيان تنتاني بوليتيكان لإخوا ات ملأختي كم زي زبل سلام إذن استخادو وتبللو علامة مخانون مساقا بقات سالي كنواسا زلنا تقداسنتنا بقمت مئتاو اتم أمارازيتات بزتخالمتن تعاصافي كخونو مدلنا سلازي بزعبا بخمية قبابات كنكتل كمن الدلي كابخا انت نسمع داس مبالنا إذا دما قصات مربب حبري تخاب زيادة نخعبي نغس فحفح حافش أو حاجز مهاب كمون أما رخب بزهن نتكايدو تساتفون من ملاس جنزبا ودقف مقرب انت اللي مسم فراي تحستو مدلاون مزرقحن استأساسر وزايتات كتغال الخل كابو دما خن بقاس نخلينا كساب شعقن مزي تأمدو زامديوم كسرحنا يخلي ويلكا التأمن اللو أقد دست قدايت انتلو نزاخين كتحبرنا نفتو كاب أخباري خاب إذا صحف زي ناب أندريو كوريبكو يتلايخم أندريو كوريبكو حدا خبتهم بزحت وزاتنياتات بسلس بلسجنا إثيوبيا استعدقوا كونتراكتراتيو صراحة دما أم الدماغ أتي كم كيح بحريز أمثل أجندة رايزي كونس بزحت أم حبراو من رخيبتات لوتيوم زبالهم نتأفتون مختابيو إذا أمريكا بوليتيكينيا دكتور أندريو حدا خبتهم بزحت استعدقوا بخمسة محبراو من رخيبتات مرببات انت اللي من رخب بزهن مع كانت زينا بحدا أجندان ألامان زلو نيحاسوتن فبرخان عامز تغنى تهديدن مقباتن كقباء يخليهم بتمساسالي اتياب وان كنا تجراي زقات منا مالتيو اتعقبابات جن بزي كم عبنا تقريبنا يزلنا سبي زجمر ازم كم زيوم شياتو زلوتو عينة سبات زواد قلو متكلاو علامة خنا ادماساو سنموغت يبلو من كابدو ميزمدوم سلازي كلهم إيرتراوين نزم كم زيوم زبلو عينة سبات كتنكو قولو من كنا قحلو من كم زلوهم مزغغر توهيبو مكينة سراويت إثيوبيا خسجرو زفتنو إيرتراوين سدتنياتات أب تحت قيداتيوم ممحدار زبا علي كلل دبوب إثيوبيا مكينة سراويت مكلخال إثيوبيا ناب كينيات قعزوز نبرو 53 إيرتراوين سدتنياتات أب تحت قيد خمزاتو أفليتو أتم إيرتراوين بسنبت 16 حدار 13 عام تمرت جز أب تحت قيد خمزاتو حلافي بيت صحفت سلامن دحننت نتزوبا أتو أمسالو عنقاتهم نبيبسي أبزهابو قال حبيرو أتم دك أنستيون شدش طوالن زركبوهم سدتنياتات كاب أديس أبان كاب استفل عليها خبابيتات إثيوبيا بدلالو تأكيبهم قعزهم مسجمرو مخانمون وسيخ قليتو كاباتهم هتانات أو أرحز أدمومن زيت أبون كم زركبهم أتو أمسالو أبريو أبدوب زباتات ألين كونسون كمون أبو ردابين ناس أسماي مسبتحو أبكيد خمزاتو حدا من جنايت خبابي نبي بسحبيرو تم سدهنياتات باسبورتين كالوت حقاو سندات كريو كم زي كالو تمنجي وسيخ قليتو أتو أمسالو كم زبالو أبالات بوليسيت خبابي بترطاري نتازقو عزولاز نبرو أورال مكينة سراويت إثيوبيا دوم سابلو يوم تم سدهنياتات كتحزو خيلو يخون مبر تامكينا سراويت مكلخال زي حقاوين سدتنياتات نابكال أهجر نمقو عصب بخمية أبتغم خمزو علت بلكع خمزي تفلتا نبي بيسحبيرو أتا أمسالو مرح تامكينا سلامتين وتام سدتنياتات يقو عزم كام زلو مستحاتتا حلق أيو عزيزني زبل ملس خمز حبا قاليتو نسو وسيخو تقول داي أبتغباب نبزركب أحد سراويت مستحبرة كابت مالسوني جميرو مسأزست سراويت مزرب تامكينان مرح مكينان كام ستوستو حبيرو أم حدارا زو علي أتو موكسا قيالو أبزو قد داي مرمراي كايد كام زلو قاليس اللو بي بي سي أبزو قد داي كابس باوركبات سراويت مكلخال توسخ حبريتان مركب زقبرو فتنتات أيتعودن حلف بيت صحفت سلامن تان أتو أمسالو أتوم 53 إيرتراوين سدتنياتات كساب حجي أب كبابي كولانغو أبزركب أدراش تتحيزم كام زلو تغيسو أم حداري أتو ماكسبو نتوم سدتنياتات نبتي أبدقوم زركب معقب سدتنياتات نخاطو زركب بيكاد كم زلو أفليتو بإيرتراوين زونن تكال أبدو بسودان زعبيت حيوس قاعد سريحو أب كل تشحن عصر تحدنا بسودان جنفر سخفتا بإيرتراوين أحوات زونن أبتيك أفريكا أبدو بسودان زعبيت حيوس قاعد سريحو أبتيك أفريكا مستن ختم جوا حيل إلكتريك زغرب بإيرتراوين زونن أزرا كونستراكشن كامباني كل تأوس بمقباريو 26 ميجاوات زفري حيوس قاعد كسر كيلو مسراتن لعلوي حلافن أبتيك أفريكا إنجنير جرماي أبراهام مس بي بي سي أبزو قبرو قال محتت رأس ختم أبدو بسودان زغن جوا حالفو مقراص إلكتريك قات ما 5 حب مقلات
ብምግላጽ እዚ ሕጂ ስራሕ ጀሚሩ ዘሎ ጸሓያዊ ጸዓት ግን ንኹሉ ጸገማት እታ ከተማ ዝቐርፍ ከም ዝኾነ ሓቢሩ። እዚ ፕሮጀክት ኣገልግሎት ምሃብ ምስ ጀመረ ከተማ ጁባ ብቐትሪ 30 ሚእታዊት ካብቲ ቅድሚ ሕጂ ትጥቀመሉ ዝነበረት ብነዳዲ ዝሰርሕ ጀነሬተር 70 ሚእታዊት ካብዚ ብኣፕቴክ ዝተሰርሐ ጸሓያዊ ጸዓት ትጥቀም ከም ዘላ ኢንጂነር ግርማይ አብርሂ ብማእከላይ ገምጋም እዚ ጸሓያዊ ጸዓት ኣብ መዓልቲ ካብ 9 ክሳብ 120 ሜጋዋት እዩ ዘመንጩ ኢሉ ኢንጂነር ግርማይ ብምስዓብ እዚ ጸዓት እዚ ንልዕሊ 500,000 ሰባት መዓልታዊ ኣገልግሎት ናይ ምሃብ ዓቕሚ ኣለዎ ይብል። ንሱ ኣገዳስነት ተተካኢ ጸዓት ምስሉ ክሊማዊ ለውጢ ብምትሓዝ ኣብዚ እዋን ኣብ ኣፍሪቃ ጥራይ ዘይኮነስ ኣብ መላእ ዓለም ኣገዳስነቱ ኣዝዩ ዕዙዝ ኮይኑ ከም ዘሎ ይዝገልጽ። ኣገዳስነቱ ዕዙዝ ስለ ዝኾነ ከዓ ብጀካ ኣብተን ቤት ጽሕፈት ከፊትና እንሰርሓለን ዘለና ሃገራት ኣብ ካልኦት 29 ሃገራት ዝተፈላለየ ፕሮጀክትታት ሒዝና ኣብ ምስራሕ ንርከብ ኣለና ይብል። እቲ ኣብ 2006 ኣብ ኤርትራ ዝተመስረተ ኩባንያ ጸሓያዊ ጸዓት ኣብዚ እዋን ኣብ 3 ኣህጉራት ኣብ 13 ሃገራት ጨናፍር ብምኽፋት እናሰርሐ ይርከብ። ኣብ ኣፍሪቃ ኣብ ሴራሊዮን፣ ጊኒ፣ ላይቤሪያ፣ ኒጀር፣ ደቡብ ሱዳን፣ ጫድ፣ ሪፐብሊክ ማእከላይ ኣፍሪቃ፣ ኡጋንዳ፣ ዲሞክራሲያዊት ሪፐብሊክ ኮንጎ ጨንፈራት ዘለዎ ኮይኑ ኣብ ኤስያ ኣብ ህንድን ፓፓ ኒው ጊኒን ኣብ ደቡብ ኣፍሪቃውን ተመሳሳሊ ፕሮጀክትታት ከም ዘለዎ ይዝረብ። ብደረጃ ዓለም ኤሌክትሪክ ካብ ዝጥቀም ህዝቢ እቲ 4.4 ሚእታዊት ጥራይ ካብ ጸሓይ ዝተረኽበ ጸዓት ከም ዝጥቀም መጽናዕትታት ይሕብር። ቻይና እታ ዝበዝሐ ጸሓያዊ ጸዓት ትጥቀም ሃገር ኮይና 308.5 ጂጋዋት ጸዓት ካብ ጸሓይ ተፍሪ። ካብ ኣፍሪቃ ግብጺ እታ ዝበዝሐ ጸሓያዊ ጸዓት ዘለዋ ሃገር ኮይና እታ ሃገር ካብቲ 37 ኪሎ ሜትር ዝርጋሕ ጸሓያዊ ጸዓት 1.8 ጂጋዋት ጸዓት ተመንጩ። ካብ ጸዓት እዚ ከዓ ኣማኢት ኣሽሓት ገዛውቲ ካብ ብኽለት ነጻ ዝኾነ ኣገልግሎት ኤሌክትሪክ ኣብ ምቕራብ ይርከብ። ኢንጂነር ግርማይ ጸሓያዊ ጸዓት ምጥቃም ነቲ ቀጸላ ኦዘን ዘርቅቕ ልቀትን ካርቦንን ዘወግድ ተተካኢ ስለ ዝኾነ ኣብ መላእ ዓለም ከም ቀዳማይ ምርጫ እዩ ዝውሰድ ዘሎ። ብጀካ ነቲ ልቀት ካርቦን ዘወግድ ምዃኑ ብሓፈሻ ኩሉ ተተካኢ ጸዓት ብዋጋውን ዝሓሰረ ስለ ዝኾነ ኩሉ ዝስዕቦ ዘሎ ኣማራጺ እዩ ይብል። ትካል ኣፕቴክ ኣብ 2021 ሓደ ካብቶም ኣብ ኣፍሪቃ ዝርከቡ ብቴክኖሎጂ ብዲጂታላዊ ስራሓትን ብተተካኢ ጸዓትን ለውጢ ዘምጽኡ ዘለው 50 ትካላት ተባሂሉ ተረቂሑ ምንባሩ ዝዝከር እዩ። እቲ ትካል ኣብ ጋና ብዝመደበሩ ኣፍሪቃን ዲጂታል ቻምፒየንስ ዝተባሃለ ማዕከን እዩ ብሉጽ ትካል ተባሂሉ ተረቂሑ። ትካል ኣፕቴክ ኣፍሪቃ ኣብ ተመሳሳሊ ዓመቱን ብዓሊባባ ፋውንዴሽን ዓመታዊ ኣብ ዝካየድ ኣፍሪካን ቢዝነስ ሂሮ ብዙሓት ተጻሪዮም ምስቶም ዝበለጹ 10 ተበጺሖም ካብ ትካል ዓሊባባ ብርክት ዝበለ ገንዘባዊ ሓገዝ ከም ዝተዋህቦም ይዝከር። ኣፕቴክ ኣፍሪቃ ነቲ ኣፍሪካን ዲጂታል ቻምፒየንስ ንዓወት ዘብጽሖም ረቕሒ እቲ ኣብ ሃገረ ኡጋንዳ ዘተኣታተውዎ ፔይ ኤን ፓምፕ ዝብል ኣገባብ ምዃኑ ይዝግለጽ። ፔይ ኤን ፓምፕ ትሑት ኣታዊታት ዘለዎም ሓረስቶት ብጸሓያዊ ጸዓት ዝሰርሓ ሞተር ማይ ምስ ዲጂታላዊ ኣገባብ ተተሓሒዝና ንሕና ንህቦም ንሶም ከዓ ብመጠንቲ ዝጭንግዕዎ ማይ ሰሪሖም ይኸፍሉና ብምባል እቲ ኣገባብ ብዙሓት ሓረስቶት ኡጋንዳ መስተርሆት ክረኽቡ ከም ዝሓገዞም ኢንጂነር ግርማ ይገልጽ። ኣፕቴክ ኣፍሪቃ ቅድሚ ሕጂ እውን ብጸሓያዊ ጸዓት ዝሰርሕ ናይ 82 ኪሎዋት ኣብ ደቡብ ሱዳን ዝርከብ መጨንጉዕ ማይ ሰሪሑ ምንባሩ ይዝከር። ብሓፈሻ ኢንጂነር ግርማይ ብውልቁን ትካል ኣፕቴክ ኣፍሪቃን ካብ ብዙሓት ፍሉጣት ኣካላት ብዙሕ ሽልማታት ክረኽቡ ክኢሎም ኣለው። ቀይሕ ባሕሪ ሓይሊ ባሕሪ ኣሜሪካ ንግዳዊት መርከብ ንዝጨወይ ዕጡቓት ሒዙ። ሓንቲ መርከብ ሓይሊ ባሕሪ ኣሜሪካ ምስ እስራኤል ርክብ ዘለዋ ንግዳዊት መርከብ ንዝጨወይ ዕጡቓት ከም ዝሓዘቶም ሰበስልጣን ምክልኻል ኣሜሪካ ሓቢሮም። እቶም ዕጡቓት ብጃልባ ካድሙ ፈቲኖም እንተነበሩ ካብ ቁፅጥር መርከብ ሓይሊ ኣሜሪካ ግን ከምልጡ ይከኣሉን። ኣብቲ ዞባ ተዋፊሩ ዝርከብ ማእከላይ እዚ ኣሜሪካ ከም ዝሓበሮ ድሕርቲ ፍጻሜ የመናውያን ዕጡቓት ሑቲ ናብታ መርከብ ሚሳይላት ተኪሶም። እስራኤል ኣብ ወሽመጥ ጋዛ ተካይዶ ዘላ ድብዳብ ዝተቃወሞ ጉጅለ ሑቲ ኣብ ልዕሊ እስራኤል ሚሳይላት ክትኩስን ድሮናት ክሰድድን ምጽንሑ ይፍለጥ። ጉጅለ ሓማስ ብ7 ጥቅምቲ ኣብ ልዕሊ እስራኤል ሃንደበታዊ መጥቃዕቲ ብምፍናው 200 ሰባት ድሕሪ ምቕታሉን ኣስታት 240 ድሕሪ መጭዋይን እስራኤል ሓያል ወታደራዊ ግብረ መልሲ ብምሃብ ንልዕሊ ሓደ ወርሒ ንጋዛ ክድብድቦም ጽንሓ ዝፍለጥ እዩ። ኣብቲ ደብዳባት 14500 ሰባት ከም ዝሞቱን 400 ካብኦም ቆልዑ ምዃኖምን ሰብ መዘጥዕና ጋዛ ይገልጹ ኣለዉ። ጉጅለ ሑቲ ኣካል ናይቲ ብኢራን ዝድገፍ ኪዳን ተቃውሞ ዕጡቓት ጉጅለታት ምዃኑ ኣውጅ ኣሎ። እታ ብሰንበት ዝተጠቃት መርከብ ሴንትራል ፓርክ ዝተባሃለት ምዃና ወናኒኣ ዝኾነ ትካል ጠቒሱ። እታ መርከብ ብሓደ ኣብ ለንደን ዝመደበሩ ብእስራኤላዊ ስድራ ቤት ኦፈር ዝውነን ዞዲያክ ማሪታይም ሊሚትድ ዝተባሃለ ትካል እትመሓደር እያ። እቶም 22 ኣባላት እታ መርከብ ድማ ሩሳውያን፣ ቪየትናማውያን፣ ቡልጋርያውያን፣ ህንዳውያን፣ ጆርጂያውያን፣ ፊሊፒናውያን ከምኡን ቱርካዊ ካፒተን እዮም። እታ ፎስፎሪክ አሲድ ጽዒና ዝነበረት መርከብ ናብ ሓደ ወደብ የመን ኣንፈታ ክትቅይር እንተዘይክኢላ ኣብ ልዕሊ መጥቃዕቲ ክፍጽሙ ምዃኖም እቶም ዕጡቓት ኣፈራሪሖም መንባሮም እቲ ጸብጻብ ይገልጽ። ሰራዊት ኣሜሪካ ብዘውፅኦ መግለጺ እታ ዩኤስኤስ ማሶን ዝተባሃለት መርከብ ሓይሊ ባሕሪ ካልኦት መራኸብ መሻርክቲ ሃገራትን እታ ዝተጨወየት
አሜሪካዊት መርከብ ክትልቀቅ ከም ዝጠለባ ይጠቅስ። ኣብ ከምዚ ዝበለ ኩነታት እናሃለው ግን ሓሙሽተ ካብቶም ዕጡቃት ፈጣን ጀልባ ተጠቂሞም ካብታ መርከብ ካድሚ ፈቲኖም እንተኾነ ግን እታ ኣሜሪካዊት መርከብ ኩናት እግሮም ከም ዝሰዓበት ኢዶም ክህቡ ድማ ከም ዝተገደዱ ተገሊጹ። ብድሕሪኡ ኒው ኤስኤስ ማሶን ዕላማ ዝገበሩ ክልተ ሚሳይላት ተተኪሶም እኳ እንተነበሩ ርሒቆም ብምውዳቆም ዘውረድዎ ክሳራ ከም ዘይነበረ ሰብ መዚ ምክልኻል ኣሜሪካ ገሊጾም። ብ27 ሕዳር ከባቢ ሰዓት 1:41 ብኣቆጻጽራ ሰንዓ ክልተ ባሊስቲክ ሚሳይላት ካብ ትሕቲ ዝቆጻጸርዎ ከባቢታት የመን ናብ ሓፈሻዊ ኣንፈትዩ ኤስኤስ ማሶን ሴንትራል ፓርክን ተተኪሱ። እቲ ሚሳይላት ኣብ ወሽመጥ ዓደን ካብተን መራኸቢ 10 ናውቲካል ማይላት ርሒቕ ወዲቑ ይብል መግለጺ ማእከላይ እዚ። እታ መርከብ ሓይሊ ባሕሪ ኣሜሪካ ኣካል ጭፍራ መጥቃዕቲ መራኸብ ዓርሞሸሽ ተሰካሚት ነፈርቲ ዩኤስኤስ ኣይዘናወር ምዃና እውን እቲ መግለጺ ይጠቅስ። ኣብ ዝሓለፈ ሰሙን እውን ዕጡቃት ሕቲ ሓንቲ ናይ እስራኤል እያ ዝበልዋ ናይ ጽዕነት መርከብ ኣብ ቀይሕ ባሕሪ ሒዞም ነይሮም። እንተኾነ ግን እስራኤል እታ መርከብ ናታ ከም ዘይኮነትን እስራኤላዊ ኣባል ከም ዘይነበራን ኣረጋግጻ ምንባራ ይዝከር። እቶም ዕጡቃት ኣብ ደቡባዊ ቀይሕ ባሕሪ ካብ ሄሊኮፕተር ወሪዶም ንሓንቲ ጋላክሲ ሊደር ዝተባህለት ጽዕነት እተመላልስ ዓባይ መርከብ ክቆጻጸሩ ከሎ ዘርኢ ምስሊ ዘርጊሖም። እቲ ቪድዮ እታ መርከብ ምጭዋያ ዜና ድሕሪ ምዝርግሑ ድሕሪ ሓደ መዓልቲዩ መደበር ቴሌቪዥን ትጉጅለ አልማሲራህ ተዘርጊሑ። ሰመዚ እስራኤል ግና እታ መርከብ ናይ እስራኤል ከም ዘይኮነት ክገልጹ ከለው ኣፈኛ መንግስቲ ጃፓን ብኒፖ ዩሰን ከም እትካየድ ሓቢሩ። መንግስቲ ጃፓን ኣብ ዝሃቦ መግለጺ ኣብ ልዕሊ ብጃፓናዊ ኩባንያ እተካየደን ብብሪጣንያ እትውንን ናይ ጽዕነት መርከብ ዝተፈጸመ ዝበሎ ጭውያ ኮኒኑ። ኣብ መጀመርታ ዛወርሒ ዕጡቃት ሕቲ ኣብ ገማግም የመን ትንቀሳቐስ ነበረት ብኣሜሪካ እትውንን ድሮን ሃሪሞም ከም ዘውደቕዋ ሰመዚ ኣሜሪካ ምግላጾምን ይዝከር። ብኢራን ዝድገፉ ዕጡቃት ሕቲ ካብ 2014 ጀሚሮም ነቲ ብስዑድያ ዝድገፍ ወግዓዊ መንግስቲ የመን ካብ ስልጣኑ ንምእላይ ኣብ የመን ኣብ ኩናት ሓድሕድ ተጸሚዶም ዘለው ዕጡቃት እዮም። ኣሜሪካ ንማእከላይ ምብራቕን ቀርኒ ኣፍሪቃን ዝከታተል ብማእከላይ እዚ ሰራዊት እታ ሃገር ዝምከልን ሓይልታት ኣብቲ ዞባ ከም ዘለዋ ይፍለጥ። ኣብ ሓያሎ ሃገራት ወሽመጥ ዓረብን ቀርኒ ኣፍሪቃን እውን ወታደራዊ ማዓስከራት ኣለዋ። ኣብ ዝቐረበ እዋን እውን ምስ ግጭት እስራኤልን ሓማስን ብዝተሓስ ክልተ ተሰከምቲ ነፈርቲ ዝኾነ ዓርሞሸሽ መራኸቢ ሓይሊ ባሕርን ጭፍራታትን ናብ ማእከላይ ባሕሪ ሰዲዳ ነይራያ። እምባርከስ ዝኸበርኩም ተኸታተልትና ናይ ሰዓት እዚ ዜና መሰናዶና ናብዚ ፍጸም። ሓደሽ ዜናታት ንምክትታል ሰብስክራይብ፣ ሼር፣ ላይክ፣ ኮሜንት ምግባር ኣይትረስዑ ኢኹም። ሰላም።